ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ክቡራት ተኸታተልትና፣ ብርክት ዝበሉ ሓበሬታ ናብ ዩቱብ ምስ ጸዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሐኩም፣ ዜናታት ብእዋን ንኽትከታተሉ ነዛ ዩቱብ ቻናል እዚኣ ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ቅድሚ ሒደት መዓልታት ንሚኒስተር ጉዳያት ወጻኢ ኤርትራ ዑስማን ሳሊሕ መሓመድ ብቴሌፎን ደዊሎም ዘዘራረብዎ ሚኒስተር ጉዳያት ወጻኢ ስዑድ ዓረብ ልኡል ፈየል ቢን ፋርሃን ቢን ዓብዱላሂ ብተመሳሳሊ ትማሊ ምስ ሚኒስተር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ምዝራቦም ተሰሚዑ። በዚ ድማ ስዑዲ ነዘን ክልተ ኣብ ውጥረት ዝርከባ ሃገራት ንምዝራብ ሓይሊ ጻዕሪ ትገብር ከም ዘላ ተፈሊጡ። እዚ ኣብ ዝርዝር ሒዝናዮ ካብ ዘለና ሓበሬታታት ሓደ እዩ። ኣብ ራያ ናይ ምምሕዳር ለውጢ ንምግባር ኣብዚ ቀረባ መዓልታት ፖሊስን ዕጡቓትን ናብቲ ከባቢ ዝለኣኹ ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ሎሚ ኣብ ራያ ተረኺቦም ምስቶም ኣልዒልዎም ዝነበሩ መራሕቲ ኣብ ዝተረኸብሉ ዘተ ኣካይዶም። እዚ እውን ክንሪኦ ኢና። ህወሓት ንወልቃይት ንምቁጽጻር ይሰርሕ ኣሎ ዝብልን ካሊእ ሓበሬታን ወፂኡ ኣሎ። ግዝያዊ ምምሕዳር ትግራይ ሃገራዊ ኮሚሽን ምኽሪ ኢትዮጵያ ካብ ሓምለ 20 ክሳብ 30 ሓምለ 2017 ዓመተ ምህረት ኣብ ዘሎ ግዜ ናብ ክልል ትግራይ ክመጽእ ከም ዝኽእል ካብቲ ግዝያዊ ምምሕዳር ጻውዒት ቀሪብሉ። ኣሜሪካ ንግብጺ 4.7 ቢልዮን ዶላር ናይ ኣጽዋር ሽያጥ ኣጽዲቓ። መሰረት ግብጺ ራዳር፣ ሚሳይላትን ናይ ሎጂስቲክ ምህንድስናን ደገፋት ካብ ምምሕዳር ዶናልድ ትራምፕ ክትርከብ እያ። እዚ ከምዚ ኢሉ ከሎ ፕሬዚዳንት ኣሜሪካ ዶናልድ ትራምፕ ንስደት ወራር ኢሎም ገሊጾሞ። ኣውሮፓ ኣብ ልዕሊ ስደት ጽኑዕ ስጉምቲ ክትወስድ ከም ዘለዋን ክዛረቡ ተሰሚዖም። ብዛዕባ እዝን ካልኦትን ሓበሬታታትን ኣለውና፣ ሓቢርኩምና ጽንሑ። ካብ ዝሓለፈ እዋን ጀሚሩ ኣብ መንጎ ኢትዮጵያን ኤርትራን ውጥረት እናዓበየ ምምጽኡ ስዒቡ፣ እቲ ውጥረት ተነክዩ ክልቲኤን ሃገራት ጸገማተን ብዝርርብ ክፈትሓ ንምግባር ጻዕርታት ተጀሚሩ ኣሎ። በዚ ኣመልኪቱ ስመን ካብ ዝጥቀስ ዘሎ ሃገራት ስዑድ ዓረብ ቀዳመይቲ እያ። በዚ ድማ ሚኒስተር ጉዳያት ወጻኢ እታ ሃገር ልኡል ፈይሰል ቢን ፋርሃን ቢን ዓብዱላሂ ትማሊ ምስ ሚኒስተር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ብቴሌፎን ተዘራሪቦም። ቅድሚ ክልተ መዓልታት ብተመሳሳሊ ሚኒስተር ጉዳያት ወጻኢ ስዑድ ዓረብ ልኡል ፈይሰል ቢን ፋርሃን ቢን ዓብዱላሂ ናብ ሚኒስተር ጉዳያት ወጻኢ ኤርትራ ዑስማን ሳሊሕ መሓመድ ደዊሎም ብዛዕባ ኣብ መንጎ ክልቲኤን ሃገራት ዘሎ ዝምድና ኣብ ዞባውን ኣህጉራዊ ጉዳያት ከም ዝተመያየጡ ተገሊጹ። እዚ ድማ ዓረብ ኒውስ ኣብ ዘመሓላለፎ ጸብጻብ ገሊጽዎ። እቶም ሚኒስተር ምስ ሚኒስተር ጉዳያት ወጻኢ ኤርትራን ኢትዮጵያን ብተኸታታሊ ዝገብርዎ ዝርርባት ምናልባት ነቲ ኣብ መንጎ ክልቲኤን ሃገራት ዘሎ ውጥረት ንምንካይ ንኽዘራረቡ ተባሂሉ ዝተገበረ ምንቅስቓስ እዩ ተባሂሉ። ክልቲኤን ሃገራት ካብቲ ደም ዝፋሰሳሉ ኲናት ዶብ ንደሓር ንርብዒ ክፍለ ዘመናት ዶባተን ዓጽየን ዝጸንሓ ኮይነን፣ ድሕሪ ምምጻእ ቀዳማይ ሚኒስትር ኣብይ ኣሕመድ ናብ ስልጣን ዳግማይ ናብ ዝምድና ክምለሳ ከለዋ ስምምዕ ሰላም ዝተፈራረማሉ ኣብ ስዑዲ ጅዳ እዩ። ቅድሚ ኣዋርሕ ፕሬዚዳንት ኢሳያስ ኣፈወርቂ ደብዳቤ ንሚኒስተር ጉዳያት ወጻኢ ዑስማን ሳሊሕ ኣትሒዞም ናብ ስዑድ ዓረብ ልኢኾም ነይሮም። በቲ እዋን ሚኒስተር ዜና ኤርትራ ከም ዝበሎ እቲ መልእኽቲ ዝበጽሐ ንሚኒስተር ጉዳያት ወጻኢ ስዑድ ዓረብ ልኡል ፈይሰል ቢን ፋርሃን ዓብዱላህ እዩ። ዑስማን ሳሊሕን መዘንኦም ካብ ስዑድ ዓረብን ኣብ ሓበራዊ ረብሓ ኣብ ቀንዲ ጉዳያትን ክልቲኦም ጉዳያት ብተወሳኺ ኣብ ዞባዊ ጉዳያት ከም ዝተዘራረቡ ሚኒስተር ዜና ኤርትራ ምግላጹ ይዝከር። ኣብዚ እዋን እዚ ብዝምልከት ናይ ባሕሪ መውጽእን ቀይሕ ባሕሪ ኤርትራን ኣብ ውሽጣዊ ጉዳያት ኢትዮጵያ ኢዳ ትእቶላ መሬት ኢትዮጵያ ትቆጻጸረላ ሒዛታ ኣላ ዝብሉን ክርክራት ኣለዉ። ብዛዕባ ጉዳይ ወደብ ባሕሪ ዝለዓሉ ክርክራት ቀዳማይ ሚኒስትር ኣብይ ኣሕመድ ክንዘራረበሉ ንኽእል ኢና ብምባል ብተደጋጋሚ ይዛረቡ። ኤርትራ ቅድሚ ሕጂ ብሚኒስትር ዜናኣ ኣቢላ ኣብ ዘውጽአቶ መግለጺ ኣብ ከምዚ ዓይነት ጉዳያት ናይ ምዝርራብ ድሌት የብለይን ኢላ እያ። ኣብዚ ቀረባ መዓልታት ኣብ ክልተ ተኸታተልቲ ክፋላት ኣብ ኣየር ዝወዓለ ቃለ መሕትታት ፕሬዚዳንት ኤርትራ ኢሳያስ ኣፈወርቂ ብዛዕባ ጉዳይ ድርድር ወይ ዝርርብ ዝተለዓለ ሓሳብ የለን። ግብጺ ካብ ቀይሕ ባሕሪ ወጻኢ ዝኾነት ሃገር ገምገም ቀይሕ ባሕሪ ብዋንነት ክትሕዝ የብላን ብምባል ንኤርትራ ሓዊሱ ካልኦት ሃገራትን ቀይሕ ባሕሪ ብተመሳሳሊ መርገጺ ክሕዛ ብተደጋጋሚ ክትተሓባበር ጸኒሓ እያ። ሚኒስትር ጉዳያት ወጻኢ ስዑድ ዓረብ ንኤርትራን ንኢትዮጵያን ብተኸታታሊ ምድዋልን ኢሳያስ እውን ኣቐዲሞም ናብ ስዑድ ዓረብ ደብዳቤ ምልኣኾምን ምናልባት ብሽምግልነት ስዑድ ዓረብ ዝርርባት ክጅመር ይኽእል እዩ ዝብል ግምት ኣዕብዩ። ቅድሚ ሒደት መዓልታት ሚኒስትር ጉዳያት ወጻኢ ኣሜሪካ ማርክ ሩቢዮ ናብ 4 ኪሎ ደዊሎም ኣብ ክልተኣውን ዞባውን ጉዳያት ምስ ቀዳማይ ሚኒስትር ኣብይ ኣሕመድ ምምኻሮም ይፍለጥ። ክሳብ ሕጂ ኣብዚ ጉዳይ እዚ ብወገን መንግስቲ ኢትዮጵያ ይኹን መንግስቲ ኤርትራ ዝተባህለ ነገር የለን። ብዛዕባ ምንቅስቓስ ስዑዲ ግን ርእይቶ ዝሃቡ ሰባት እታ ሃገር ነዘን ክልተ ሃገራት ንምቅርራብ ሓይሊ ጻዕሪ ትገብር ኣላ ኢሎም። ኣብ ራያ ዝቐጸለ ውጥረት ስዒቡ ሰራዊት ሰዲዶምልና ዝብሉ ዘለዉ ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ናብቲ ቦታ ብምኻድ ምስ ህዝቢ ዘተ ገይሮም። እቶም ፕሬዚዳንት ንምምሕዳር ራያ ብሓይሊ ኣፍሪሶም ናይ ባዕሎም ሹመት ንምትካእ ተንቀሳቒሶም ብምባል ኣብዚ ቀረባ መዓልታት ከቢድ ተቓውሞ ተሰሚዖም። ህዝቢ ራያ ድማ ትማሊ ናብ ኣደባባይ ብምውጻእ ተቓውሞ ኣስሚዑ። እቲ ውጥረት ስዒቡ ብተደጋጋሚ ምስ ተወከልቲ ራያ ክዘራረቡ ዝጸንሑ ጀነራል ታደሰ ወረደ ሎሚ ግና ናብ ራያ ከይዶም ብወገን ህዝቢ ብሓይሊ ናይ ምምሕዳር ለውጢ ንምግባር ዝኣተወ ሰራዊት ይውጸእልና ዝብል ሕቶ ተላዒሉ። እቶም ዕጡቓት ናብ ራያ ክኣትዉ ከለዉ ነቲ ከባቢ ራሕሪሖም ዝወጹ ዝነበሩ መራሕቲ ራያ እውን ክምለሱ ተገይሩ። በዚ ድማ ህዝቢ ሓጎሱ ክገልጽ ተራእዩ። እዚ ከምዚ ኢሉ ከሎ ህወሓት ንወልቃይት ብሓይሊ ንምቁፅፃር ይምኩሮ ኣሎ ክብል ካብ ምንጭታት ዝበፅሐና ሓበሬታ ሒዙ ዘሎ ጋዜጣ ዘ ሪፖርተር ናይ እንግሊዝኛ ሕታም ሎሚ ኣብ ዘውፅኦ ፀብፃብ ገሊፁ። እቲ ሓበሬታ ብመሰረት ስምምዕ ሰላም ፕሪቶርያ መሬት ትግራይ ከምቲ ዝነበሮ ኣይተመለሰን ዝብሉ እዞም ሓይልታት ምስ ኤርትራ ናይ ውሽጣ ውሽጢ ዝምድና ጀሚሮም ኣለዉ ኢሉ እቲ ፀብፃብ። ብዛዕባ እዚ ጉዳይ ሓሳቦም ዘካፈሉ ሓደ ተንታኒ ብወገን ህወሓት ምስ ኤርትራ ፅኑዕ ዝምድና ተፈጢሩ ዝብል ሓበሬታ ብሰፊሑ ክዝረብ ድሌት ከም ዘሎ ገሊፆም። እዚ ሞያውን መብርህን ነዚ ሪፖርት ዝሃቡ ስሞም ዘይጠቐሱ ተንታኒ ሕጂ ብዘሎ ኩነታት ኤርትራ ኣብ ውሽጢ ጉዳያት ኢትዮጵያ ኣትያ ምስ ፌደራላዊ መንግስቲ ናይ ምውጋእ ድሌት ኣለዋ ተባሂሉ ኣይሕሰብን ኢሎም። እቲ ፀብፃብ ኣደራደርቲ ሕብረት ኣፍሪካ፣ ፌደራላዊ መንግስቲ ህወሓትን ዝነበሩ ናይ ቀደም ፕሬዚዳንት ናይጀርያ ኦሉሴጉን ኦባሳንጆ ከምኡ እውን ናይ ቀደም ፕሬዚዳንት ኬንያ ኡሁሩ ኬንያታ ኣብ ኣፈፃፅማ ስምምዕ ፕሪቶርያ ዝርርባት ንክጅመር ፃዕሪ ይገብሩ እኳ እንተነበሩ ከይሰለጦም ተሪፉ። ነዚ ሪፖርተር ርእይቶኦም ዝሃቡ ተንተንቲ ፖለቲካ መራሕቲ ትግራይ ምስ ጉዳያት ምምላስ ወልቃይት ተተሓሒዙ እቲ ኣጀንዳ ኣፅኒዖም ሒዞም ቀይሕ መብራህቲ የርእዩ ኣለዉ ክብሉ፣ ብተመሳሳሊ ድማ ብኣንፈት ፌደራላዊ መንግስቲ እውን ምስ ኤርትራ ተጀሚሩ ኣብ ዝተባህለ ናይ ውሽጣ ውሽጢ ምስጢራዊ ዝምድና ቀይሕ ባሕሪ ቀይሕ መብራህቲ ይረአ ከም ዘሎ ገሊፆም። ሃገራዊ ኮሚሽን ምኽክር ኢትዮጵያ ካብ ሓምለ 20 ክሳብ ሓምለ 30 2017 ዓመተ ምህረት ብናይ ኢትዮጵያ ኣቆፃፅራ ናብ ክልል ትግራይ ክመፅእ ከም ዝኽእል ካብቲ ግዝያዊ ምምሕዳር ፃውዒት ቀሪቡሉ። እቲ ኮሚሽን እዚ ዝገለፀ ሕብረት ውድባት ሰብኣዊ መሰላትን ኢትዮጵያ ኣብ ዘዳለውዎ ኣብ ተሳታፋዊነትን ግልፅነትን ንሃገራዊ ኮሚሽን ምኽርን ትኹረትን ዝግበር መድረኽ ዘተ እዩ። እቲ ሕብረት ኣብ ዘዳለዎ መድረኽ ዘተ ዝተፈላለዩ ኣባላት ሕብረት ውድባትን ብዙሓት ሓሳባት ሕቶታትን ኣቕሪቦም። ካብዚ ዝተላዕሉ ሕቶታት ኣብ ክልል ትግራይ ሃገራዊ ምኽክር ምክያድ ዝተሰርሐ ስራሕ እንታይ ይመስል ዝብል ሓደ እዩ። ነዚ ብዝምልከት ኮሚሽነር ኮሚሽን መልኣኩ ወልደማርያም ነቶም ሕቶታት ኣብ ዝሃብዎ መልሲ ኣብ ክልል ትግራይ ምኽክር ንምግባር ተደጋጋሚ ፈተናታት ጌርና ኣለና ኢሎም። ብፍላይ ምስ ዝተፈላለዩ ምሁራን እቲ ክልል፣ ተወከልቲ ፖለቲካ ውድባት፣ ተወከልቲ ሲቪል ማሕበራትን ዘተ ምግባሮም ኣዘኻኺሮም። ተወሳኺ ምስ መራሕቲ ግዝያዊ ምምሕዳር ተደጋጋሚ ምኽክር ከም ዝተገበረ ዝገልጹ እቶም ኮሚሽነር ክልል ትግራይ ዘይሳተፈ ጉባኤ ኣይገብርን ኢሎም። ይኹን እምበር ሕጂ ኣብ ጽቡቕ ደረጃ ከም ዝተበጽሐ ዝገልጹ ኮይኖም ካብ ሓምለ 20 ክሳብ ሓምለ 30 ግዝያዊ ምምሕዳር ጻውዒቶም ከም ዘቕረቡሎም ተዛሪቦም። ንግዝያዊ ምምሕዳር ብደብዳቤ ሕቶ ምቕራቡ ዘዘኻኸሩ እቶም ኮሚሽነር በዚ ድማ ግዝያዊ ምምሕዳር ነቲ ደብዳቤ ተቐቢሎም ምስ ሃገራዊ ኮሚሽን ምኽክር መድረኽ ዘተ ከም ዘካይዱ፣ ነቲ መድረኽ ምኽክር ድማ መንግስቲ እቲ ክልል ዝጥዕም ኩነታት ከም ዘጣጥሕ ምግላጾም ኣፍሊጦም። ሕብረት ውድባት ሰብኣዊ መሰላትን ኢትዮጵያ ሃገራዊ ኮሚሽን ምኽክር ካብ ዝተቋቋመሉ ጀሚሩ ብዙሕ ስራሕ ክሰርሕ ከም ዝጸንሐ ዝገልጹ ፕሬዚዳንት እቲ ሕብረት መስኡድ ገበየው ጥምረት ብምፍጣር ኣብ ሸሞንተ ዝተፈላለዩ ቦታታት ስራሕቲ ሰሪሕና ኢሎም። እቲ ሕብረት ቀጺሉ ኣብ ክልል ትግራይ ምኽክር ዝካየድ እንተኾይኑ ናይ ምትብባዕ ስራሕቲ ከም ዝሰርሕ ኣቶ መስኡድ ገሊጾም። ብተወሳኺ እቲ ኮሚሽን ብዝድለ መጠኑ ስርሑ ንምስራሕ ፈተና ዝኾኑ ጉዳያት ጸጥታ ምዃኑ ዝገለጸ ኮይኑ ኣብ ክልል ትግራይ፣ ኣምሓራን ኦሮምያን ዘሎ ዘይምርግጋእ ፈተና ከም ዝኾነ ተነጊሩ። ሃገራዊ ኮሚሽን ምኽክር ክሳብ ሕጂ 1634 ኣጀንዳታት ከም ዝኣከበ ተሰሚዑ። ዕላማዊ ሃገር ኮሚሽን ምኽክር ኣብ ኢትዮጵያ ሃገራዊ ምርድዳእ ምምጻእ፣ ኣብ መንጎ ህዝብን መንግስትን ከምኡ እውን ኣብ መንጎ ህዝብን ህዝብን ቀዋሚ እምነት ንኽፈጥር ምግባር ምዃኑ ተነጊሩ። እቲ ኮሚሽነር ኣብ ኩሎም ክልላት ኣጀንዳ ናይ ምእካብን ምፍላይን ስራሕ ይሰርሕ እንትኾን ዘይተተግበረ ኣብ ክልል ትግራይ ጥራሕ እዩ። በቲ ናይ ኣጽዋር ሽያጥ መሰረት ግብጺ ራዳር ሚሳይላትን ናይ ሎጂስቲክ ምህንድስናን ደገፋት ካብ ኣሜሪካ ክትረክብ እያ። ኣሜሪካ ንግብጺ እትህቦ ናይ ኣየር ስርዓት ኣጽዋር ንሄሊኮፕተር፣ ድሮናት፣ ክሩዝ ሚሳይላትን ንምህራም ዘኽእል እዩ። ኣሜሪካ እዚ ሽያጥ ካብተን ኣባላት ኔቶ ዘይኮነስ ቀንዲ መሻርኽታ ዝኾነት ግብጺ ድሕነት ንምምሕያሽ ምዃኑ ገሊጹ። እዚ ድማ ኣብ ማእኸላይ ምብራቕ ሰላምን ምዕባለን ኢኮኖሚ ንኽህሉ የኽእል ኢላ። ብተወሳኺ ንሰራዊት ግብጺ ስልጠናን ቴክኒካዊ ደገፍን ንምሃብ ብ26 ሰራሕተኛታት መንግስቲ ኣሜሪካ 34 ኮንትራክተርን ናብ ግብጺ ከምርሑ እዮም ተባሂሉ። እቲ ናይ ኣጽዋር ሽያጥ ቤት ጽሕፈት ጉዳያት ወጻኢ ኣሜሪካ ዘድነቖ ኮይኑ ቀጻሊ እውን ንውሳነ ኮንግረስ ይቐርብ። ካብ 1979 ጀሚራ ግብጺ ምስ እስራኤል ስምምዕ ሰላም ምፍራምን ካብ ኣሜሪካ ናይ ኣጽዋር ሽያጥን ደገፍ ብብዝሒ ከም ዝረኸበት እውን ይፍለጥ። ግብጺ ብተመሳሳሊ ኣብ 2024 ናይ 5 ቢልዮን ዶላራት ኣጽዋር ዕዳጋ ካብ ኣሜሪካ ፈጺማ ኣላ። ሃገራዊ ግብጺ ስዒቡ ንእስራኤል ካብ ኣሜሪካ ካልኣይቲ ዝለዓለ ወታደራዊ ደገፍ ዝግበረላ ሃገር ክትኸውን ከላ ካብ 1979 ጀሚራ እውን ዓመት ዓመት ናይ 1.3 ቢልዮን ዶላር ወታደራዊ ደገፍ ካብ ኣሜሪካ ትረክብ። እዚ ከምዚ ኢሉ ከሎ ፕሬዚዳንት ኣሜሪካ ዶናልድ ትራምፕ ንስደት ወራር ኢሎም ገሊጾምዎ። ኣውሮፓ ኣብ ልዕሊ ስደት ጽኑዕ ስጉምቲ ክትወስድ ከም ዘለዋ ክዛረቡ እውን ተሰሚዖም። ንሓሙሽተ መዓልታት ዝጸንሕ ዑደት ትማሊ ምሸት ስኮትላንድ ዝበጽሑ ዶናልድ ትራምፕ ንጋዜጠኛታት ክዛረቡ ከለዉ ስደት ንኤውሮፓ ይቐትላ ኣሎ ኢሎም። ስለዚ ኤውሮፓ ኣብ ልዕሊ ስደት ዝሓሸ ስጉምቲ ክትወስድ ኣለዋ ብምባል ገሊጾም። ፕሬዚዳንት ኣሜሪካ ዳግማይ ዝመረጹ ንደሓር ንመጀመርያ ግዜ ናብ ብሪጣንያ ኣብ ዝገብርዎ ዑደት ምስ በዓል ስልጣናት እታ ሃገር ክራኸቡ ትጽቢት ይግበር። ትራምፕ ንጋዜጠኛታት ኣብ ዝሃብዎ መግለጺ ኣብ ልዕሊ ስደተኛታት ስጉምቲ እንተወሲድኩም ይሕሸኩም፣ እንተዘይኮይኑ ካብ ሕጂ ንደሓር ኤውሮፓ ዝበሃል ክፍለ ዓለም ኣይክህልወኩምን እዩ ክብሉ እዮም ተሰሚዖም። ስደት ስደት ወራር እዩ ዝበሉ ትራምፕ ናብ ስኮትላንድ ካብ ዘምርሕሎም ጉዳያት ሓደ ግን ኣብ ዓዲ ኣዲኦም ኣብ ስኮትላንድ ሓድሽ ናይ ጎልፍ መጻወቲ ንምኽፋት እዩ። ዶናልድ ትራምፕ ንኻልኣይ ግዜ ናብ ስልጣን ካብ ዝመጽሉ ካብ ዝሓለፈ ጥሪ ንነጀው ብኣሽሓት ዝቑጸሩ ስደተኛታት ክእሰሩ፣ ካብ ኣሜሪካ ክባረሩን ዝገበሩ ኮይኖም ንዜጋታት ዝተፈላለያ ሃገራት እውን ናይ ጉዕዞ እገዳ ገይሮም ኣለዉ። ንሎሚ ሒዝናልኩም ዝመጻና ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮሜንት ብምግባር ንቻናልና ዘለኩም ደገፍ ንኽትገልጹልና ከይትርስዑ እናበልና ምስ ካልኦት ሓበሬታታት ዳግማይ ክሳብ እንራኸብ ሰናይ የስምዐና እናበልና ንሰናበተኩም።